ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 1 ሰነ 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሰራዊት ኤርትራ ኣብ ትግራይ ኣብ ዘካየዶ ደብዳብ ኣብ ሰብን ንብረትን ጉድኣት ምውራዱ ሮይተርስ ንናይ ዩኤን ቡለቲን ብምጥቃስ ገሊጹ። ንኤርትራ ዝገለለ ሓባራዊ ወተሃደራዊ ልምምድ ሃገራት ቀይሕ ባሕሪ ይካየድ ኣሎ። ኣብ ኢትዮጵያ ክልል ቤንሻንጉል ጉሙዝ ክንቀሳቐሱ ዝጸንሑ ልዕሊ 490 ዕጡቓት ኢዶም ሂቦም ክብል መንግስቲ ሓቢሩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሰራዊት ኤርትራ ኣብ ቀዳመ ሰንበት ኣብ ትግራይ ከተማ ሸራሮ ኣብ ዘካየዶ ደብዳብ ከቢድ ብረት ኣብ ሰብን ንብረትን ጉድኣት ከም ዘውረደ ንሓጺር እዋናዊ ጸብጻብ ወይ ቡለቲን ሕቡራት ሃገራት ብምጥቃስ ሮይተርስ ሓቢሩ። እቲ ኣገልግሎት ዜና፣ ሕቡራት ሃገራት ንትካላት ግብረ ሰናይ ብምውካስ ንዘቕረቦ ቡለቲን ከም ምንጪ ጠቒሱ፣ ብ31 ጉንበት ኣብ ዝዘርግሖ ሓበሬታ፣ ኣብ ከተማ ሸራሮ ብውሕዱ 23 ግዜ ደብዳብ ከቢድ ብረት ከም ዝተኻየደ ኣመልኪቱ። ገሊኡ ካብቲ ዝተተኮሰ ቦምባታት ኣብ ቤት ትምህርቲ ከም ዝዓለበ ዝሓበረ እቲ ጸብጻብ፣ ወዲ 14 ቆልዓ ክቕተል እንከሎ፣ 18 ሰባት ድማ ከም ዝቖሰሉ ኣገንዚቡ። ብዘይካዚ፣ 12 ኣባይቲ በቲ ደብዳብ ምፍራሱ ኣብቲ ጸብጻብ ተጠቒሱ። ሓይልታት ትግራይ ኣብ 24 ጉንበት ብወገን ኤርትራ መጥቃዕቲ ከም ዝተፈነወሎም ብምምልካት፣ ኣስታት 300 ኣባላት ሰራዊት ኤርትራ ምዉትን ቁሱልን ገይሮም ነቲ መጥቃዕቲ ከም ዘፍሸሉ ብ30 ጉንበት ኣብ ዝዘርግሕዎ መግለጺ ሓቢሮም። ከም ግብረ መልሲ ናይዚ ድማ፣ ሰራዊት ኤርትራ ኣብ 28ን 29ን ጉንበት ንከተማ ሸራሮ ብምድብዳብ ኣብ ሰላማዊ ህዝቢ ጉድኣት ከም ዘብጽሐ እቶም ሓይልታት ከሲሶም። ብዛዕባ እዚ ብሓይልታት ትግራይ ዝቐረበ ወቐሳ ይኹን ክሲ ብወገን መንግስቲ ኤርትራ መልሲ ኣይተዋህበሉን። ሬድዮ ኤረና ብዛዕባ እቲ ተኻይዱ ዝተባህለ ግጭት ክልቲኦም ወገናት እኳ እንተረጋገጸት፣ ኣብ ሰብን ንብረትን ዘብጽሖ ጉድኣት ግና ብዝርዝር ከተረጋግጾ ኣይከኣለትን። ኣብ ዞባ ቀይሕ ባሕሪ ዝርከባ ሃገራት ሓባራዊ ወተሃደራዊ ልምምድ የካይዳ ኣለዋ። እቲ ካብ 29 ጉንበት ኣትሒዙ ዝጀመረ ሬድ ዌቭ 5 ዝተሰምየ ሓባራዊ ልምምድ ሓይሊ ባሕሪ ብስዑዲ ዓረብ ዝተወደበ እዩ። ኣብዚ ልምምድ ኣብ ክልል ቀይሕ ባሕሪ ዝርከባ ሃገራት ሱዳን፣ ጅቡቲ፣ ሶማል፣ የመን፣ ስዑዲ ዓረብ፣ ግብጽን ዮርዳኖስን ይሳተፋ ኣለዋ። ቀይሕ ባሕሪ ካብ ዘዋስነን ሃገራት ኣብዚ ልምምድ ዘይተሳተፋ ዘለዋ ሃገራት ኤርትራን እስራኤልን ጥራየን። እስራኤል ምስ ስዑዲ ዓረብን ዝበዝሓ ሃገራት እቲ ዞባን ዝምድና ዘይብላ ምስ ምዃና ካብዚ ልምምድ ክትግለል ምኽኣላ ይፍለጥ። ኤርትራ ግና ካብዚ ብስዑዲ ዓረብ ዝተወደበን ክሳብ ሓሙስ 2 ሰነ ዝቕጽልን ሓባራዊ ወተሃደራዊ ልምምድ ሃገራት ቀይሕ ባሕሪ ዝተገለለትሉ ምኽንያት ኣይተፈልጠን። ኤርትራ ኣብቲ ኣብ 2019 ኣብ ዝተኻየደ ተመሳሳሊ ስም ኣብ ዝተዋህቦ ልምምድ እውን ኣይነበረትን። ኤርትራ ኣብቲ ብኣሜሪካ ዝተወደበን ኩለን ሃገራት ዞባ ዝሳተፍኦን በብእዋኑ ዝካየድ ተመሳሳሊ ልምምዳት እውን ኣይትሳተፍን እያ። ስዑዲ ዓረብ ኣቐዲማ ከተእንግዶ ኣብ ዝጸንሐት ኣብ ወተሃደራውን ጸጥታውን ምትሕግጋዝ ሃገራት ዞባ ቀይሕ ባሕሪ ዘተኮረ ዋዕላታት ይኹን ሓባራዊ ወተሃደራዊ ልምምዳት ክትግለል ምጽንሓ ይፍለጥ። ኣብ ክልል ቤንሻንጉል ጉሙዝ ክንቀሳቐሱ ዝጸንሑ 493 ዕጡቓት መንግስቲ ብዘቕረበሎም ጻውዒት ኢዶም ከም ዝሃቡ ኣገልግሎት ዜና እታ ሃገር ሓቢሩ። እቶም መንእሰያት ምዃኖም ዝተገልጹ ዕጡቓት፣ ጸጥታን ሰላምን ዝተፈላለየ ከባቢታት ክልል ቤንሻንጉል ጉሙዝ ክዘርጉ ዝጸንሑ እዮም ክብል ኣመሓዳሪ ናይቲ ክልል ኣቶ ጌታሁን ኣብዲሳ ገሊጹ። እቶም ዕጡቓት ናብ መንግስቲ ኢትዮጵያ ኢዶም ድሕሪ ምሃቦም፣ ኣብዚ እዋንዚ ኣብ ተሃድሶ ከም ዝርከቡ እቲ ኣገልግሎት ዜና ብ31 ጉንበት ኣብ ዝዘርግሖ ጸብጻብ ኣገንዚቡ። ኣብ ኢትዮጵያ ኣብ ዝተፈላለየ ክልላት ጸጸኒሑ ናይ ብሄር ግጭታት ይጓሃሃር ከም ዘሎ ይፍለጥ። ኣብ ርእሲ እዚ፣ ዝተፈላለዩ ዕጡቓት እውን ንጸጥታ እታ ሃገር ኣብ ሓደጋ ከውድቑ ይረኣዩ እዮም። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።